እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም እንዳሰመረ ደሓን ደለኹም። መበል 16 ክፋል ተኸታታሊት ልብ ወለድ ዛንታ እታ ምስኪን ጓል ሒዝና መስመር ተረኺብና ኣለና። ላይክ፣ ሼር፣ ሰብስክራይብ፣ ኣብ ኮመንት ድማ ርእይቶኹም ምስፋር ኣይትረስዑ እናበልና መበል 16 ክፋል ዛንታና ንፍልም ኣለና። ኣብ ዝሓለፈ መበል 15 ክፋል ልዋም ንዳንኤል ኣብ ልዕሊኡ ትዝሙ ከም ዝነበረት ከም ዝነገረቶን ዳንኤል ድማ ሓስዩ ኣነ እውን ይዝሙ ነይረ እሞ ካብ ሕጂ ይቕረ ንበሃሃል ተባሂሎም ከም ዝተዓረቑ፣ ጆስን ሙዚትን ድማ ሙዚት ቆሪረ ኣለኹ ብምባል ናብ ዓራቱ ከም ዝኸደትን ብሓንሳእ ከም ዝሓደሩን ጆሲ ድማ ነቲ ጌጋ ክደግሞ ከም ዘይብሉ ንሙዚት ካብኡ ክትርሕቕ ከም ዝለመናን ኢና ተኸታቲልና ነርና። ሙዚት ካብኡ ዶ ትርሕቕ ትኸውን? መበል 16 ክፋል ዛንታና ክምልሶ እዩ። ሰናይ ምክትታል። ይቕሬታ ጆሰይ፣ ማዕረ ክንድዚ ዝበደልኩኻ ኣይመሰለንን ኢላ ርእሳ ኣድኒና ትበኪ። ኖ፣ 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 ንዓይ ኣይበደልክንን። ኣይትብከይ እሞ ትኽልኪ ተዛረብኒ ኢሉ ንብዓታ ክደርዘላ ጀመረ። በቃ ካብ ሎሚ ጀሚረ ጆሰይ ብፍጹም ኣይረኽበካን እየ። ብኣይ ምኽንያት ሓዳርካ ካብ ዝፍንጣሕ ኣነ ካባኻ ክርሕቕ እየ። ምኽንያቱ ስለ ዝፈትወካ ጽቡቕካ እየ ዝምነ። ካባይ ተፈሊኻ ይጥዕመካ ተኾይኑ በቃ ይጥዓምካ ኢላ ብድድ በለት ንኽትከይድ። ብኢዳ ግጥም ኣቢሉ ሒዙ፣ ኖ፣ ኖ፣ ከምኡ ማለት ኣይኮነን። ኮፍ እሞ በሊ ንረዳዳእ ይብላ። ኣነ ንስኻን ማለት ድዩ ክንሰማማዕ? እወ፣ ኣነ ንስኻን። እሂ፣ ደሓን ተረዲኤካ ኣለኹ። ስኽፍ ኣይበልካ። እንታይ ተረዲእኪ? ኣነ ካባኻ ክርሕቕ። እሞ ካባይ ርሓቕ እንተበልኩኽስ ጠቕላላ ኣይትርከበኒ ማለት ኣይኮነን። ደሓን፣ ሕጂ ኸይድ ግደፈኒ፣ ጽባሕ ባዕለይ ክድውለልካ እየ ኢላ ጸጋ ኣቢላ ቦርሳ ኣልዒላ ትኸይድ። ጆሲ ድማ፣ ሕራይ በል ደውልለይ ይብላ። ቻው ተባሃሂሎም ድማ ይፈላለዩ። ጆሲ ንህይወቱ ናብ ንቡር ክመልሳ ጥራይ እዩ ዝጽዕር ዘሎ። ምኽንያቱ በዓል ሓዳር እዩ። ስለዚ ግድን እዩ ክጥንቀቕ ዘለዎ። ልዋም እያ። ሄሎ፣ መርሓባ ልዋም፣ ከመይ ሓዲርኪ? ዳንኤል ከ ከመይ ኣሎ? ኣምላኽ ይመስገን። እሞ ጆስ ሓወይ፣ ሎሚ ብሓንሳብ ሻሂ ክንሰቲ ኢና። ሰዓት 12:30 ኣብታ ንፈልጣ ቦታ ንረኸብ ትብሎም። ጠዋሊ፣ ሕራይ ልዋመይ ኢሉ ቴሌፎኑ ይዓጽዋ። ዳንዲተይ፣ ክዳንካ እሞ ቀይር፣ ንኸይድ ደገ ንውጻእ፣ ሻሂ ንስተ። ንጆሲ ኸማን ነጊረዮ ኣለኹ፣ ክመጸና እዩ። እዞም ቆልዑ ካብ ትምህርቲ ከይወጹ እንከለዉ ንኸይድ፣ ሻሂ ሰቲና ተዘናጊዕና ንመለስ ትብሎም። ዳንኤል ድማ፣ ሕራይ ጸገም የብሉን ኢሉ ክዳውንቱ ቀይሩ ይዳሎ። ብወገን ልዋም ድማ ክዳና ቀያይራ ተታሒዞም ይወጹ። ከም ቆጸሮኦም ኣብ ቦታ ቆጸራ ጆሲ ደበኽ በለ። 10 ደቂቕ ቀዲምዎም። ክሳብ ዝመጽዎ ማይ ስሓ ኣዚዙ ኮፍ በለ። ልዋምን ዳንኤልን ድማ መጽዎም። ዋ፣ ኣታ ካብ መዓስ ደኣ ትቕድመኒ? ልዋም ኣድመጸት። ካብ መዓስ ከ ትቕድምኒ ወደይ ንስኺ ደኣ? በለ ጆሲ። ዳኒተይ ከይትኣምኖ፣ ሓቁ ከይመስለካ። በይነይ እናረኣኹ ቀዲምና መጺኡስ ካባኺ ክደልዮ ዘይከውን? ኣይ ልዋም፣ መቸም እዛ ስራሕኪ ከማያ። ምስ በለ ወይተር ኮደብደብ እናበለት ክትሰምዖም መጸት እሞ፣ እንታይ ክሰምዓኩም? በለቶም። ፒሳ ዶ ንብላዕ? በለ ጆሲ። ሕራይ፣ ሰለስተ ፒሳ። ወይተር፣ ሕራይ የቐንየለይ ኢላ ከተምጽኣሎም ትኸይድ። ጆሲ ድማ፣ ዳኒ፣ ዓዲ ከመይ ተሰማሚዑካ? ዓድኹም ደሓን እዩ፣ ኣይጸላእክዎን። ዋው፣ ፈቲኻዮ ኣለኻ ማለት ድዩ? እወ፣ ብጣዕሚ ኸኣ እምበር ፈትየዮ። ኣብ መንጎ ዕላልዎም እንከለዉ ነቲ ኣዚዞሞ ዝነበሩ ምግቢ ካስትየር ሒዛቶ ደበኽ በለት። "ብሩኽ መኣዲ ይግበረልኩም" በለት ወይተር። "ኣሜን ኣሜን፣ ንዕምሳና ብልዒ" በልዋ እናሰሓቑ። "በሊ ብልዑ" ኢሉ ጆሲ ንኽበልዑ ኣእዳዉ ሰዲዱ ኣልዕል ኣቢሉ ኮሊሱ ይጥዕሞ። "ዋው!" ብጣዕሚ ጥዑም ምዃኑ መስከረ። ሽዑ እናበልዑ እንከለዉ ዳንኤል ንጆሲ፣ "ስማዕ እስከ ጆሲ ሓወይ፣ ኣሕዋት ካብ ኮናሲ ሓዳር ኣለካ ዶ?" ይብሎ። ጆሲ ስምብድ ኢሉ፣ "እንታይ ኢልካ ዳኒ ሓወይ?" በሎ። ምኽንያቱ ልዋም ንጆሲ ሓዳር ከም ዘይብሉ እያ ትፈልጦ። ንዳንኤል ከኣ ሓስዩ ክዛረቦ ኣይደለየን። ከይነግሮ ከኣ ልዋም ኣላ። ኣብ መንጎ ክልቲኦም ተቐርቂሩ። "ከመይ ዘለኒ ይመስል ዶ?" ጆሲ ኣድመጸ ክሳብ ዝረጋጋእ ኢሉ እዩ። "ከመይ ገይረ እሞ ክፈልጥ ኣታ ጆሲ ሓወይ?" ዳንኤል መለሰ። ልዋም ድማ፣ "ብዛዕባ ጆሲ ደኣ ንዓይ ዘይትሓተኒ? ኣታ ዳኒተይ፣ ሓዳር የብሉ ዋላ ሕዳር፣ ሲንግል እዩ። ሕጂ ግን ይገብር እባ ይኸውን፣ ከምኡ ኢሉ ዶ ክነብር ኮይኑ?" ትብል። ሓዳር ከም ዘለዎ ስለ ዘይትፈልጥ እያ ከምኡ ትብል ዘላ። ጆሲ ድማ፣ "ዳኒ ሓወይ፣ ልዋም ሓፍተይ፣ ንስኹም ናተይ ፋሚሊ እንዲኹም፣ ኣይሕስወኩምን እየ። ኣነ በዓል ሓዳር እየ፣ ኣቦ ሰለስተ ቆልዑ እየ" ይብሎም። ዳንኤል፣ "ዋው፣ ብጣዕሚ ጽቡቕ እምበር፣ ኣበይ ደኣ ኣለዉ ሕጂ?" ይብሎም። ልዋም ግን ንዳንኤል ሓስዩ ዝዛረቦ ዘሎ መሲልዋ ቀው ኢላ ዓይኒ ዓይኑ ትጥምቶም። "ኣብ ኣዲስ ኣበባ ኣለዉ፣ ሕጂ ግን ዳርጋ ቀሪቦም እዮም፣ ፕሮሰስ ክሰልጦም" ይብሎም። "ዋ ጆሰይ!" ትብሎ ዓይና ፈጠጥ ኣቢላ። "ኢልዋመይ፣ ደሓን ዲኺ?" ሓተተ ዳንኤል። "ኖ፣ ሓዳር ኮነ ውላድ የብሉን፣ ይጻወተካ እዩ ዘሎ" ትብሎ። ጆሲ ድማ፣ "ኖ ልዋመይ፣ ሓዳር ከም ዘይብለ ኢኺ ትፈልጢ፣ ግን ከምኡ ኣይኮነን እቲ ሓቂ። እቲ ሓቂ ኣነ በዓል ሓዳርን ኣቦ ሰለስተ ቆልዑን እየ። ብዘይ ምንጋረይ ይቕሬታ" በለ ምስኪን ክን እናበለ። "ናይ ብሓቂ ዲኻ ጆሲ? በዓል ሓዳር ኢኻ?" ኣድመጸት ንኻልኣይ ግዜ ምእማን እንድያ ስኢና። "ልዋመይ፣ ናይ ብሓቂ እየ። ሓደ ግዜ ኣነ ንስኽን ሙዚትን ኣብ ገዛኹም ብሓንሳብ ኣምሲና ኔርና ምሽ?" በላ ከዘኻኽራ ደልዩ። "ክንደይ እሞ ክብሎ እየ፣ ኩሉ ግዜ ብሓንሳብ ነምሲ ዝነበርና።" ክልቲኡ ኣእዳዋ ጠሚራ መለሰት። "ንሱ ደኣ ሓቂ ኣለኺ፣ ኩሉ ግዜ ኢና ብሓንሳብ ነምሲ ኔርና። ግን ሓደ መዓልቲ ኸማን ንስኺ ባዕልኺ ደርፊ ስምዓና፣ ደርፊ ምረጽ ኢልክኒ" ኢሉ ከዘኻኽራ ይፍትን። "እውይ ዘኪረዮ፣ ሽዑ ኸማን ናይ ርእሶም ደርፊ ኢኻ ጋቢዝካና። የቐንየለይ ገነት፣ ተቐቢለዮ ህያብኪ ገለ እያ ትብል" በለቶ ኣጸቢቑ ስለ ዝተረድኣ። "ሽዑ ኣነ እንታይ ኢለኪ? ትዝክርዮ ተኾንኪ ማለተይ እየ።" "ሽዑ ደኣ ኣጸቢቐ ኸማን ይዝክሮ። ደሓን ምስጢር ናይዛ ደርፊ ሓደ መዓልቲ ክነግረኪ እየ ኢልካኒ። ሕጂ እሞ ንምንታይ ኢኻ ነዚ ዘረባ ኣምጺኻዮ?" "እሞ እታ ደርፊ መዘከርታ ናይ ሰበይተይ እያ። ባዕላ ሰበይተይ ገነት ስለ ዝኾነት ስማ በዚኣ ዘክረኒ ኢላ ገለ ህያብ ሂባትኒ ነይራ። ስለዚ እቲ ሽዑ ንኻልእ መዓልቲ ክነግረኪ እየ ዝበልኩኺ ምስጢር እዚ እዩ። ይቕሬታ፣ ብዘይ ምንጋረይ ኣይትሓዝለይ" በላ። ልዋም ድማ፣ "እሞ ማዕረ ክንድዚ መዓስ ሓሲበዮ? ግን ክትነግረኒ ነይሩካ" ትብሎ። ብልባ ግን፣ "ኣታ ክንደይ ሰብ እዩ እባ ኣብዛ ዓለም ተንኮለኛ" በለት። "ደሓን፣ ካብ ሕጂ ንኔው ዋላ ሓንቲ ነገር ኣይሓብኣልክን እየ። ነዚኣ ጥራይ ሸለል በልኒ። ሳርፕራይዝ ገይረኪ ኣለኹ። ከማን ኣብዚ ሰሙን እዚ ክትመጽእ ትመስል እያ። ኣነስ ወረ ምስ መጸት እየ ክነግረኩም ሓሲበ ነይረ" ይብላ። ልዋም ብጣዕሚ እያ ተገሪማ። ምኽንያቱ በዓል ሓዳር እንከሎ እያ ምስኡ ትዘውር ነይራ። ገሪምዋ፣ ኩሉ ግና ኣብ ውሽጣ ጌራቶ ኣስቅጥ ኣበለት። ዳንኤል ከኣ ድሕሪ ስቕ ኢሉ ምስምዑ፣ "ከምዚ ኢልኩም ክትታረኹ እንከለኹምሲ ከጸብቐልኩም? ግን ደሓን ጆሲ፣ ንዓኻ ብዘይ ምንጋሩ ተጋግዩ። ግን ተጋግየ እየ፣ ካብ ሕጂ ግና ኣይሓብኣልክን እየ ይብል ኣሎ። ሕጂ ሰለል በልዮ። ካልእ መዓልቲ ግና ከም ናይ ሕጂ ኣይገብርን እዩ፣ ደሓን ኣይትሓዝሉ። ስማዕ እንዶ ጆሲ፣ ስለ ዘይነገርካያ ሎሚ ናይዚ መግቢ ሕሳብ ከም መቕጻዕቲ ትኸፍሎ። ከምኣ ዶ ንግበር ልዋመይ?" ይብላ ብርእሳ እናደራረዘ። ዳንኤል ለባም ጥራይ ኣይኮነን፣ እንኮላይ ተዋዛኢ እዩ። ጆሲ ኸኣ፣ "በቃ በቃ፣ ኣነ ባዕለይ ክኸፍሎ እየ፣ መቕጻዕተይ ብዘይ ቀልዓለም ተቐቢለዮ ኣለኹ" ይብል እናሰሓቐ። ትስሓቕ ኣለኻ ምሽ? ደሓን፣ ጽባሕ ጥራይ ተራኽበና። ልዋም ሓውሲ እናፈከረት ተዛረበት። ዳንኤል ድማ፣ ደሓን፣ ሕጂ ኩሉ ንግደፎ እሞ፣ መዓስ እዮም ክመጹ ደቅኻን ሰበይትኻን? ሕጂ ደኣ ዕለት 17 ወርሒ 8 እንዲ ሓቀይ? እወ፣ እሞ ንዕለት 25 ሓሙስ ክመጹ እዮም። ዋው፣ ድሕሪ ሰሙን ማለት ድዩ? እወ፣ ሕጂ ደኣ ሰሙን ማለት እያ፣ እወ። ዋው፣ በል ናይ ሽዑ ሰባት ይበለና ፈጣሪ። ምስ ፋሚልኻ ድማ ብሰላም የራኽብኩም፣ ይብል ዳንኤል ሰናይ ትምኒቱ እናገለጸ። ልዋም ድማ፣ ኣነ ክሳብ ሕጂ ኣይኣመንኩን እንድየ ዘለኹ፣ ግን ደሓን፣ ናይ ብሓቂ ተኾይኑ ብሰላም ኣኻኽቦ ይፍጠረልኩም፣ በለቶ። ብወገና ሓጎሳ ገለጸት። ኣሜን፣ ኣሜን፣ ክብረት ይሃበለይ፣ ጆሲ መለሰ። ልዋም ድማ፣ በሉ ኸነዕልል ሰዓት ናይ ደቅና ኣኺሉ፣ ንዑናይ፣ ትብሎም። ደቆም ካብ ቤት ትምህርቲ ባዕላ ኸይዳ እያ ተምጽኦም። ሕራይ፣ በቃ ንዑናይ፣ ክንደይ ከማን ኣዕሊልናን ክንደይ ምስጢር ኣውጺእናን። ሕራይ ንዑናይ በሉ ብሩኽ መዓልቲ፣ ኢሉ ጆሲ ብግስ በለ። ኬስተር ወይተር ንኽትመጽኦ ተዳሃያ፣ ካስቴር ወይተር ድማ ከብ ከብ እናበለት መጸት። ክንደይ እዩ ሕሳብና? ሎሚ ስለ ዝተቐጻዕኩ ኣብ ሕሳብ ተሓባበርኒ ኢኺ። ኣጉድል ኣቢልኪ ንገርኒ፣ በላ ንኸስሕቓ። ንሳ ኸኣ፣ ሃይ፣ ግደፍ ደኣ፣ ካብዚ ስራሕ ከተስጉገኒ ደሊኻ ሓቀይ? ግን ደሓን ደሞዘይ ምስ ተቐበልኩ ክጋብዘካ እየ። ሕሳብካ ኸኣ ናይ ኩሉ ሙሉ 57 እዩ፣ ትብሎም። ይኣምነለይ ደኣ፣ ከስሕቐኪ ኢለ እየ፣ ኢሉ 60 ኣውጺኡ ይህባ። ያ፣ ንዓይ እውን ትጻወት ከም ዘለኻ ፈሊጠ ኣለኹ። ሰለስተ ማለስካ እዩ። ኢዳ ወስ ኣበለት። ደሓን ደሓን፣ ንዓኺ ቲቢ ይኹንኪ፣ ኢሉ ናብ በዓል ዳንኤል ይኸይድ። ንሳ ኸኣ ምስጋናኣ ብምቕራብ ናብ ስርሓ ትምለስ። ኣታ ንስኻስ ዘይትፈልጦ የብልካን። ኣበይ ኢኻ ትፈልጣ ነዚኣኸ? ኖ፣ ኣይፈልጣን እየ። ሕሳብ ክንደይ ምዃኑ ትነግረኒ ጸኒሓ። ኣነ ኸኣ ከፊለያ መጽየ። መቸም ግብርኻ ርኢናዮ ኣለና። ሕጂ ናበይ ኢኻ ጥራይ ንዓናይ ምሳና። ደሓን፣ ንስኹም ኪዱ እሞ ኣነ ጽባሕ ክመጽእ እየ። ዳኒ ሓወይ ክድውል እየ። ነዚ ዓድና ድማ ክሳብ ትለማመዶ ጽቡቕ ገይረ ባዕለይ ከዛውረካ እየ። እምበር ልዋም ደኣ መዓስ ከተዛውረካ? ይብሎ ንልዋም እናጠመተ። ዳንኤል፣ ጸገም የለን ጆሲ ሓወይ። በሉ ቻው፣ ኣነ ክገድፈኩም። ብምባል ጆሲ ተሰናቢትዎም ገዝኡ ይኸይድ። ልዋምን ዳንኤልን ከኣ ናብ ገዝኦም ይብገሱ እሞ ብሰላም ድማ ናብ ገዝኦም ይኣትዉ። ልዋም ንዳንኤል ኣብ ገዛ ገዲፋ ንደቃ ከተምጽእ ከደት። ናብ ደቃ እናኸደት እንከላ ናብ ጆሲ ትድውል። ዋ፣ ኣታ ንስኻስ ልብኻ እባ ይርከብን እዩ። እዊ ኣነ። እንታይ ገይረ? ዋ፣ ማዕረ ክንድኡ ምስጢር ትሓብኣለይ? እሞ እንተነጊረኪ ደኣ ካባይ ክትርሕቅኒ ዲኺ? ኣነ ምሳኻ ፍቕሪ ከም ዝነበረኒ ጸቢቕኪ ትፈልጢ ኢኺ። ሕጂ ኣይተፍቅረንን ዲኻ? እንታይ እዋን ደኣ ጓና ጌርካኒ? ሕጂ ደኣ እሙን ሓውኺ እየ። ዝኾንኪ ኣብ ዝኾንኩሉ ምሳኺ ኣለኹ። ኣጆኺ። ይኣምነለይ ጆሲ ሓወይ፣ ደይ ክጻወተካ ኢለ እየ ከምኡ ኢለካ። ኣጆኻ፣ ኣነ እውን ኣብ ጎንኻ ኣለኹ። መሓዛ ሰበይትኻ ክኸውን እየ። ኦይ! መሓዛ ክትኮኒ ኣነ ኣይፍቅደልክን እየ። ዋ! ኢሂ ንምንታይ ዘይተፍቅደለይ? መሓዛይ ኢልኪ ሽዑ ኩሉ እቲ ናተይን ናትክን ዝነበረ ርክብ ክትነግርያ? ችድ! ዘይከውን ነገር! በለት እናሰሓቐት። ኖ፣ ኣይከውን እዩ፣ በላ እናሰሓቐ። ዋ! በል ደሓን ጸገም የብሉን። ኣብኡ ዲኻ በጺሕካ፣ ባዕለይ ምስ መጸት ዘይነግራ፣ ከርእየካ እየ። ኣይ ንስኺ። ንስኺ እንተነጊርክያ ደኣ፣ ንሳ ኸኣ ንዳኒ ኸይዳ ሰበይትኻ ምስ ጆሲ ትዘውር ነይራ ኢላ ትነግሮ እንድያ። ሃላ ንስኺ፣ ተጠንቀቒ ጥራይ መሓዛይ ሽኮር፣ ይብላ። እውይ፣ ኣንታ ሓቅኻ እባ ኢኻ። ከምኡ ምባል ከኣ እባ ኣሎ እዩ። እዛ ዘረባ ኣስሒበላ ኣለኹ፣ ትብሎም። ፈቲኺ ዲኺ? ንዓኺ ክጥዕመኪ ኢልኪ ኢኺ እምበር፣ ካልእ መዓስ ኮንኪ? ኪዲ ግዳ ክገድፈኪ፣ ይብላ። ቻው ብምባል ድማ ቴሌፎን ዓጸዋ። ልዋም ኣብ ሓሳብ ኣትያ ከይተረድኣ ኣብቲ ደቃ ዘለዎ በጽሐት። ንደቃ ሒዛ ናብ ገዛኣ ብሰላም በጽሐት። ንደቃ ኣመሳሲሓ ንኸዕርፉ ደቅሱ ትብሎም እሞ ይድቅሱ። ልዋም ድማ ኣቑሑት ቡን ቀራሪባ ቡን ክትቆሉ ትጅምር። ምስ ዳንኤል እናዕለሉ ድማ ቡኖም ይሰትዩ። ሙዚት ከኣ ብጣዕሚ ተጸሊእዋ ቅርጥማት ምስ ገበረላ ክትረአ ኢላ ናብ ሕክምና ምስ ከደት መርመራ እንተበልዋስ ጥንስቲ ኮይና ጸንሐት። ዶክተር ድማ ጥንስቲ ከም ዝኾነት ኣበሰራ። ሙዚት እዚ ኩሉ ቅርጥማት ገይሩለይ ኢላ ትርብሸና ከም ዘይጸንሐት ከይተረድኣ ካብቲ ኮፍ ኢላቶ ዝጸንሐት ብድድ እያ ዝበለት። ብጣዕሚ እያ ተሓጒሳ ካብ ጆሲ ምጥናሳ፣ ምኽንያቱ እቲ ንመጀመርታ ግዜ ዘፍቀረቶ ሰብ ጆሲ እዩ። ባህጋ ሰሚሩላ ሙዚት ብታሕጓስ፣ "ሕጂ ተደልዩ ይቕረበኒ፣ ተደልዩ ካባይ 1000 ሜትሮ ይርሓቕ" በለት። ፍቕሩ ስኢነስ ውላዱ ኸኣ ክስእን? ካብ ክልቲኡ ሓደ ንኽትረክብ ወትሩ ጸሎታ እዩ ነይሩ። ጸሎታ ሰሚሩላ ካብቲ ኣዝያ ተፍቅሮ ጆሲ ውላድ ረኸበት። ሙዚት ንዶክተር የቐኒለይ ኢላ ናብ ገዛኣ ከደት። ሰሙን ሙሉእ ንጆሲ ከይደወለትሉ ትም ምስ በለት፣ ጆሲ ዘይኣመና ኢሉ ደሃያ ክገብር እዩ ደዊልላ። ኣይተቐበለቶን። ንኻልኣይ ግዜ ፈተነ፣ ኣብ ካልኣይ ግዜ ግን ተቐበለቶ። ሓሳብ ልባ ስለ ዝሰመረላ እንድያ ትዕበ ዘላ። ሄሎ፣ ይሰምዓካ ኣለኹ፣ ተዛረብ። እዋ፣ ናይ ደሓን ዲኺ? እንታይ የገድሰካ ድዩ? ዋ፣ ኣየናይ ማለትኪ ኢኺ? ባዕልኻ ትፈልጥ። እንታይ ዲኻ ትብል ዘለኻ? ደሓን ንሱ ግደፎ። ሎሚ ኣብ ሕክምና ውዒለ ሕጂ እየ መጽየ። ከመይ ደኣ ገይርኪ? ኢሂ፣ ኣይደሓንክን ዲኺ? ይብላ ካብ ልቡ ተሻቒሉ። ኖ፣ ደሓን እየ። እንታይ ደኣ ኾንኪ ደኣ? እንታይ ክትገብሪ ናብ ሕክምና ኸድኪ? ነብሰይ ተመርሚረ ጥንስቲ ኣለኺ ኢሎምኒ። ጥንሲ፣ ጥንሲ ዲኺ ዝበልኪ? ናይ ምንታይ ጥንሲ? ጆሲ ወጨጨ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ጆሲ ሙዚት ከም ዝጠነሰት ነጊራቶ ኣላ። ይቕበላ ዶ ይኸውን? መበል 17 ክፋል ዛንታና ክምልሶ እዩ። ክሳብ ሽዑ ስለ ምክትታልኩም ኣዚና እናመስገና፣ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ወደሓንኩም።